ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሶሙናዊ ፍጻሜታት እዩ። ኣብ ናይ ሰንበት ፍጻሜታት ኣብ ስቶክሆልም ሽወደን እትርከብ ቤተ ክርስቲያን ቅድስተ ማርያም ብሰንኪ ዘይግብኦ ምሕደራ ኣባላታ ቀዋሚ ቦታ ሲኢኖም ይከላበቱ ከም ዘለው ወኪል ሬድዮ ረና ሓቢሩ። እቶም ዝምረፁ ማሕደርቲ እውን ፀግዒ መንግስቲ ኤርትራ ዝሕዙ ሽማግለታት ብምዃኖም ተወሳኺ ፀገም ኮይኑ ከም ዘሎ ይግለጽ። ነታ ቤተ ክርስቲያን ቅድሚ ነዊሕ ዓመታት ዝመርሕዋ ዝነበሩ ቀሺ ያሬድ ኣብ ዝዓረፍሉ ብስሞም ሕድሪ ቦና ብዝብል ኣብ 3 ወርሒ ዘይመልእ ግዜ ኣሳት 800,000 ክሮና ከም ዝተኣከበ ኣብታ ቤተ ክርስቲያን ክሳብ 2019 ብመምህርና ዘገልገለ መምህር የማነ ገብረ ትንሳኤ ይገልጽ። ንሱ ብተወሳኺ ንመስርሒ ቤተ ክርስቲያን ውፅኢት ሞባ ካብ መንግስቲ ሽወደን ዝወሃብ ሓገዝ ዝኣመሰሉ ዝተፈላለዩ ኣታዊታት ዝቕመጠሉ 3 ናይ ባንኪ ሕሳባት እኳ እንተነበረ ድሕሪ ኣሳት 28 ዓመታት ካብ 2 ሚልዮን ዘይበዝሕ ገንዘብ ጥራዩ ዘሎ ተባሂሉ ብሽማግለታት ማሕበር ከም ዝተነገረ ብርሂቡ። ምትእታው መንግስቲ ኤርትራ ብሃይማኖታዊ ጉዳያትን ገለ ኣባላት ሽማግለታ ቤተ ክርስቲያንን ንህዝቢ ብደጋፍን ተቃዋምን ክከፋፈል ከም ዝገደፍዎ ዝፍለጥ ኮይኑ ኣብዚ ዘይረዓማ ከተማታት ናይ ገዛ ርእሰን ቤተ ክርስቲያናት ብምህናፅ ተፈናጭለን ይርከባ። እዚ ዝመሰረቱ ብኣሽሓት ዝቁፀር ሰዓቢ ዝነበራ ቤተ ክርስቲያን ኣብ መሓዩር ንዝርከቡ ኣቡነ እንጠኔስ ዝድግፉ ብሓደ ወገን ንመንግስቲ ኤርትራን ዝወከሎም ኣቡነ ሉቃስን ዝድግፉኻ በትካል ወገን ተኸፋፊሎም ይርከቡ። ኣብ ዝተፈላለዩ ዩኒቨርሲታት ኢትዮጵያ ተጓሂሩ ዘሎ ብሄር ዘንቀሎ ግጭት ኣተኪሩ ዝተኻየደ ኣኼባ ቀዳማይ ሚኒስተር እታ ሃገር ክሳብ ዩኒቨርሲቲ ምዕፃው ዝበፅሕ ስጉምቲ ክውሰድ ከም ዝኽእል ኣጠንቂቑ። ኣብቲ ንኣባላት ቦርድ ዩኒቨርሲታትን ዝምልከቶም ኣካላትን ዝተኻየደ ኣኼባ ኣብ መንጎ ተምሃሮ ተጀሚሩ ዘሎ ዓሌታዊ ግጭት ደው እንተዘይሉ መንግስቲ ኣድላይ ዝበሎ ስጉምቲ ክወስድ ከም ዝኾነ እቲ ቀዳማይ ሚኒስተር ገሊጹ። እቲ ኣብ ዩኒቨርሲቲ ወልድያ ጀሚሩ ናብ ደንበዲሎን ካልኦት ዩኒቨርሲታትን ዝለሓመ ናይ ብሄር ግጭት ንስርዓተ ትምህርቲ ዘናቢሉ ጥራይ ዘይኮነ ኣብ ህይወት ተምሃሮ እውን ጉድኣት ከም ዘውረደ ኣብ እዋኑ ተገሊጹ እዩ። ነዚ ሽግር እዚ መፍትሒ ንምርካብ ሚኒስትሪ ሳይንስን ላዕለዋይ ትምህርትን ኣብ ዘዳለዎ ኣኼባ ቀዳማይ ሚኒስተር ሃገር ነቶም ገበነኛታት ግቡእ ፍርዶም ክወሃቦም ምዃኑ እዩ ገሊጹ። ኬንያን ሶማልን ዝጸንሕን ምትፍናን ብዘተን ሰላማዊ መገድን ክፈትሓ ኣብ ስምምዕ በፂሐን። ናይ ሶማል ዓብዱላሂ ፋርማጆ ናብ ኬንያ ብምጓዓዝ ምስ ኬንያዊ መዘነው ኡሁሩ ኬንያታ ድሕሪ ዘካየዶ ዘተ ኣብ መንጎ ክልቲአን ሃገራት ተቋሪፁ ዝጸንሐ ዲፕሎማስያዊ ርክብ ዳግማይ ክጅመር ከም ዝተሰማምዑ ካብ ናይሮቢ ዝተመሓላለፈ ዜና አመልኪቱ። ደቡባዊ ምስሕሓብ ዘንቀሎ ምትፍናን ኣብ መንጎ ክልቲአን ሃገራት ዝነበረ ርክብ ተቋሪፁ ናብ ዲፕሎማስያዊ ቁርቁስ ዓሪጉ ምንባሩ ዝዝከር እዩ። ኣብቲ ወከልቲ ኢጋድ ኣሚሶም ሓያሎ ኣህጉራውያን ትካላትን ወከልቲ ሃገራት ምዕራብን ዝተሳተፍዎ ዋዕላ ኬንያታን ፎርማጆን ኣብ ዝሃብዎ ጋዜጣዊ መግለጺ ንክልቲአን ሃገራት ከሰሓሕበን ዝጸንሐ ኣብ ህንዳዊ ውቅያኖስ ዝርከብ ብባህርያዊ ሃብቲ ሃብታም ዝኾነ ከባቢታት ብዘተን ሽምግልናን ክፈትሕዎ ምዃነን ገሊፆም። እቲ ዘሰሓሕብ ከባቢታት ሶማል ኣብ 2014 ብኣህጉራዊ ቤት ፍርዲ ክፍታሕ ክትጠልብ እንከላ ኬንያ ግና ብቤት ፍርዲ ዘይኮነ ብሽምግልና ክፍታሕ ምምራፃ ዝዝከር እዩ። እንተኾነ ኣብዚ ብዕለት 14 ሕዳር ኣብ ከተማ ናይሮቢ ዝተኻየደ ኣኼባ ክልቲአን ሃገራት ብዘተ ክፈትሕዎ ምዃነን ኣብ ስምምዕ በፂሐን ኣለዋ። ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶኒ ፍጻሜታት ኣብ ቤልጅየም ዝርከቡ ዜጋታት ጅቡቲ ኣንጻር ፕረዚደንት እስማኤል ዑመር ገለ ዝቐንዐ ናይ ተቃውሞ ሰልፊ ይካይዶም። እቶም 10 ዝኾኑ ሰልፈኛታት ኣብ ከተማ ብራስለስ ኣብ ዝርከብ ቀጽሪ ኤምባሲ ጅቡቲ ብቐዳም 16 ሕዳር ኣብ ዘካየድዎ ተቃውሞ ኣብታ ሃገር ተኣሲሩ ዝርከብ ተጠባቒ ሰብኣዊ መሰላት ካኮ ሕመድ ክፍታሕ ጸዊዖም። እቲ ናይ ተቃውሞ ሰልፊ ብማሕበር ተወላዱ ዓፋር ዝኾኑ ዜጋታት ጅቡቲ ከም ዝተወደበ ማዕከናት ዜና ካብ ብራስለስ ሓቢረን። ሓይልታት ጸጥታ ጅቡቲ ካኮ ሕመድ ንዝተባሃለ ተወላዲ ዓፋር ዝኾነ ተሓላቐ ሰብኣዊ መሰላት ብ31 ጥቅምቲ ኣርሂባ ካብ ዝተባሃለ ቦታ ዓፊኖም ድሕሪ ምውሳዶም ኣብቲ ከባቢ ንክልተ መዓልታት ናዕብን ዕግርግርን ከም ዝተኻየደ ኣቐዲሙ ተቓሊሑ። ፖሊስ ነቲ ናዕብን ዕግርግርን ንምብታን ብዝኸፈትዎ ተኹሲ ብውሕዱ 15 ሰባት መቑሳሎም ይዝከር። ኣብ ጅቡቲ ብብሄር ሶማል ዒሳ ዝተዓብለለ መንግስቲ ዘሎ
ዝብል ስምዒታት ተወላዶ ብሄር ዓፋር ከም ዘሎ ብሰፊሑ ይግለጽ። እቲ ብሓደን ክልተን ሕዳር ኣብቲ ሃገር ዝተኻየደ ናዕብውን ኣውራ መበገሲኡ ኣብ ከባቢ ኣርሂባ ዝርከቡ ተወላዶ ብሄር ዓፋር ዝኾኑ መንስያት ኣንጻርቲ ካብ ብሄር ሶማል ዒሳ ዝኾነ ፕረዚደንት እስማኤል ዑመር ገለ ዝቐንዐ ሰላማዊ ሰልፊ ንምውዳብ ኣብ ዝወጠኑሉ እዋን ከም ዝተጓሃረ ሓያሎ ወገናት ካብቲ ሃገር የረድኡ። ሶማል ጸግዒ ስዑድ ዓረብ ሕቡራት ኢማራት ወይ ድማ ቀጠር ክትሕዝ ኣብ ቀጻሊ ጸቕጢ ከም ዘላ ፕረዚደንት መሐመድ ዓብዱላ ፋርማጆ ገሊጹ። ንሱ ኣብ ናይ ኬንያ ዕደቱ ኣብዚ ሳልስቲ እዚ ንዜጋታት ሃገሩ ኣብ ዘካየዶ ሰሚናር ካብ 2017 ኣትሒዙ ኣብ መንጎ ሃገራት ወሽመጥ ዝተፈጥረ ምክፍፋል ንዞባ ቀርኒ ኣፍሪቃ ከም ጸለዎ ኣረጋጊጹ። ስዑድ ዓረብን ሕቡራት ኢማራትን ኣንጻር ቀጠር ዝፈጠረኦ ከበባ ሃገራት ቀርኒ ኣፍሪቃ ሒዘንኦ ዝጸንሐ ፖሊስታት ክሳብ ምጥምዛዝ ዝበጽሕ ሳዕቤን ከም ዝገንፈለ ተንተንቲ የረድኡ። ኤርትራን ጅቡትን ጸግዒ ስዑድ ዓረብን ሕቡራት ኢማራትን ክሕዛን ከለዋ ሱዳን፣ ሶማልን ኢትዮጵያን ማእከላይ መርገጺ ዘለወን። ብፍላይ ሶማል ካብ ክልቲኦም ወገናት ሓገዝ ክግበረላ ምስ መጽንሑ ምስቲ ዝተፈጥረ ምክፍፋል ናብ ሓዲኡ ክትዛዙ ብቐጻሊ ጸቕጢ ይግበረላ ከም ዘሎ እያ ተመልከት። ሶማል ምስ ቀጠር ዘለዋ ዝምድና እንተበቲኻ ስዑድ ዓረብ ገዚፍ ፊናንሳዊ ሓገዝ ከተበርክተላ ምዃና ክትመባጽዕ እንከላ ሕቡራት ኢማራት ዓረብ ወገና ኣቐዲማ ጀመረቶ ፕሮጀክታት ከተደስክሎ እያ ተራያ። እዚ ከምዚ ኢሉ እንከሎ ቀዳማይ ሚኒስተር ዓሊ ኸይረ ዝመርሖ ላዕለዋይ ልኡኽ መንግስቲ ሶማል ናብ ቀጠር በጺሑ። እቲ ቀዳማይ ሚኒስተር ትማሊ ሰንበት 17 ሕዳር ምስ ኣሚር ቀጠር ሼኽ ታሚም ቢን ሐመድ አልታኒን ካልኦት ላዕለዎት ሰበስልጣን ሃገርን ብምርኻብ ኣብ ዝምድና ክልቴን ሃገራት ዘተኮረ ሓያሎ ነጥብታት ተመያይጡ። መንግስቲ ዩጋንዳ ስታት 12,000 ማዕበራት ክዕጽዋ ምእዛዙ ሚኒስተር ውሽጣዊ ጉዳያት ማሪዮ ኦቢጋ ካኒኣ ኣፍሊጡ። እቲ ሚኒስተር ንሬድዮ ፍራንስ ኢንተርናሽናል ኣብ ዝሃቦ ሓበሬታ መንግስቲ ኩለን ዘይመንግስታውያን ትካላት ዳግም ክምዝገባ ብዘመሓላልፎ ትእዛዝ ኣብ ዝተመደበለን ግዜ ነቲ ቐጥዒ ዘማልኣ ብወጻእተኛታት ዝመሓደራ ኣስታት 2,000 ጥራይ ምዃነን ኣስሚሩሉ። መብዛሕተን ብዩጋንዳውያን ዝካየዳ ኣስታት 12,000 ዝኾና ማሕበራት ኣብቲ ዝተዋህበን ግዜ ክምዝገባ ብዘይምኻለን ብህጹጽ ክዕጽዋ ተወሲኑ ምህላው ሚኒስተር ማሪዮ ብተወሳኺ ገሊጹ። ይኹን እምበር እቲ መንግስቲ ሓፈሻዊ ምርጫት ሃገር ኣብ 2021 ንምክያድ ምድላዋት ኣብ ዝግበረሉ ዘሎ እዋን ኣብ ልዕሊ ሲቪካውያን ማሕበራትን ዘይመንግስታውያን ትካላትን ጸቕጢ ንምግባር ዝወስዶ ዘሎ ስጉምቲ ምዃኑ ተጣበቕቲ ሰብኣዊ መሰላት ይወቕሱ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሰሉስ ፍጻሜታት ማዕከን ዜና ለፖዋ ኢትዮጵያ 14 ቢልዮን ዶላር ዝግመት ዝተፈላለየ ጽዋር ካብ ፈረንሳ ንምሽማት ዘቕርበቶ ዝርዝር ኣቃሊዑ። ቀዳማይ ሚኒስተር ኢትዮጵያ አብይ አሕመድ ናብ ፕሬዚደንት ፈረንሳ ኢማኑኤል ማክሮን ዝለኣኾ ዝርዝር ኣጽዋር ዝሓዘ ሰነድ ራፋል ዝዓይነትን ዝተረቓቓ ነፈርቲ ውግእ ሄሊኮፕተራትን ሚሳይላትን ዘጠቓለለ ምዃኑ እቲ ናይ ፈረንሳ ማዕከን ዜና ኣብ ናይ 18 ሕዳር ሕታሙ ኣብ ጸብጻቡ ኣስፊሩ። እቲ ቀዳማይ ሚኒስተር ኣብ ጥቢ 22 ሓምለ ዝለኣኾ ዝርዝር ሸመተ ጽዋር ሓይሊ ኣየር ኢትዮጵያ ንምዕባይ ሓገዝ ፈረንሳ ምሕታቱ ኣነጺሩ። ብመሰረት ኣብቲ ሰነድ ቀሪቡ ዘሎ ዝርዝር ኢትዮጵያ 12 ራፋልን ማራጅን ዝዓይነተን ነፈርቲ ውግእ 18 ሄሊኮፕተራት 2 ወተሃደራውያን መጓዓዝያ ኤርባስ 10 ዳሱ ሰብ ኣልቦ በረርቲ ኤሌክትሮኒካዊ ናይ ራዳር መቆጻጸሪ ከምኡ ድማ 6,000 ኪሎ ሜትር ክጓዓዝ ዝኽእል M51 ዝዓይነቱ 30 ሚሳይላት ዝርከቦ እዩ። ኣብ ልዕሊ እዚ እውን እቲ ቀዳማይ ሚኒስተር ኣብ ደብዳቢኡ ኒኩለራዊ ኣጽዋር እውን ኣብቲ ዝርዝር ኣስፊሩ ይርከብ። ካብ ድኽነት ክትገላገል ዘይከኣለት ኢትዮጵያ ልዕሊ 4 ቢልዮን ዝግመት ዝርዝር ተኽእሎ ሸመተ ጽዋር ናብ ፈረንሳ ምቕራባ ዘገርም ፍጻሜ እዩ ክብል እቲ ማዕከን ዜና ትንታንኡ ሂቡሎ። ኣብ ወርሒ መጋቢት 2019 ናብ ኢትዮጵያ ወግዓዊ ናይ ስራሕ ምብጻሕ ዘካየደ ፕሬዚደንት ኢማኑኤል ማክሮን ምስ ቀዳማይ ሚኒስተር ኣብ ንግዲ ወፍርን ወተሃደራውን ዘተኮረ ስምምዓት ምኽታሞ ይዝከር። ኢትዮጵያ ድሕሪ ምውዳቕ ስርዓት ደርግን ናጽነት ኤርትራን ዝተበታተነ ሓይሊ ባሕራ ብሓገዝ ፈረንሳ ዳግም ንምብርባር መደብ ከም ዘለዋውን ብወግዒ ኣፍሊጣያ። ነዚ ንምስልሳል ላዕለዎት ወተሃደራውያን ኣዘዝቲ ኢትዮጵያ ኣብ ሰሜን ፈረንሳ ናብ ዝርከብ ሓደ ካብ ዓበይቲ መደበራት ሓይሊ ባሕሪ እቲ ሃገር ከም ዝበጽሑ ብእዋኑ ተቓሊሕዮ። ሱዳን ኣብዚ እዋን እዚ ከም መባእስቲ ኣይንርአያን ኢና ክብል ተሓጋጋ ዝጸሓፉ ጉዳያት ወጻኢ ኣሜሪካ ኣብ ኣፍሪቃ ቲቦር ናጂ ንሮይተርስ ኣብ ዝሃቦ ሓበሬታ ገሊጹ።
ንሱ ብተወሳኺ ሃገሩ ኣብ ልዕሊ ሱዳን ዘንበረቶ እገዳ ከተልዕሎ ድያ ተባሂሉ ተሓቲቱ ኣብ ዝሃቦ ምላሽ ኣይፋሉን ድሕሪ ምባል ምእላይ እገዳ ኣብ ዝተፈላለየ ቅድመ ኩነታት ዝምርኮስን ግዜ ዝወስድ መስርሕን ይኽብል ኣዘኻኺሩ ኣብ ሱዳን ብዝርአ ዘሎ ምዕባለታት ኣሜሪካ ኣብ ልዕሊ ኣንቢራቶ ጽንሐት እገዳ ብዝቐልጠፈ ከተልዕሎ ተስፋ ተነቢሩ እኳ እንተነበረ ብኣንጻሩ ክትቅጽሎ ምወሰና ኣብ ብዙሓት ወገናት ኣሉታዊ ስምዒታት ኣለዓዒሉ ይርከብ ሱዳን ንመራሒ አልቃዒዳ ዝነበረ ኦሳማ ቢን ላደን ካብ 1992 ክሳብ 1996 ኣብ መሬታ ክነብር ድሕሪ ምፍቃድን ምስኡ ተኣሳሲሩ ዝመፀ እቲ ሃገር ንግብረ ሽበራ ትምውልያ ብዝብል ክስታት እዩ ኣሜሪካ ካብ 1993 ዝጀመረ ነቲ ሃገር ኣብ መዝገብ ሽበራ ዝምውላ ሃገራት ኣስፊራታ ብኡ መሰረት ድማ እቲ ሃገር ካብ ባንኪ ዓለም ይኹን ኣህጉራዊ ማዕከን ገንዘብ ማለት IMF ልቓሕ ክትወስድ ይኹን ፊናንሳዊ ሓገዛት ክትረክብ ከም ዘይትኽእል ይፍለጥ ኣብ ግዜ ስርዓት አልበሽር ናብ ዝተሓተ ደረጃ ዝወረደ ቁጠባ ሱዳን ኣብዚ ሕጂ ናይ ለውጢ እዋን ንምብርባሩ ኣብ ልዕሊኣ ብኣሜሪካ ጸኒዑ ዘሎ እገዳታት ኣሉታዊ ተራይ ጻወት ምህላውዮም ተንተንቲ ፖለቲካ ዝወቕሱ ሶማል ምስ ሩስያ ዝምድና ከተሕይል ከም እትደሊ ገሊጻ እቲ ሃገር ነዚ ዝገለጸት ቀዳማይ ሚኒስትር ሓሰን ዓሊ ኸይረ ምስ ሚኒስተር ጉዳያት ወጻኢ ሰርጌይ ላቭሮቭ ኣብ ፓሪስ ተራኺቡ ድሕሪ ዘካየዶ ምይይጥዮ ክልቲኦም ላዕለዎት ሰበስልጣን ጎን ጎን እቲ ዝሓለፈ ሰሙን ኣብ ፓሪስ ተኻይደ ዋዕላ ሰላም ኣብ ዝገበሮ ርክብ ኣብ ፀጥታዊ ጉዳያት ምዝታዮምን ተሓቢሩ ሩስያ ሕብረት ሶቪየት ኣብ ዝነበረትሉ እዋን ኣብ ሶማል ድልዱል ወተሃደራዊ ህላወ ከም ዝነበራ ኣይርስዓን እንተኾነ እታ ናይ ሽዑ ሶቪየት ዝምድናኣ ናብ ኢትዮጵያ ብምዝዛው ኣብ 1977 ጠቕሊላ ከም ትወፅእ ተገይሩ ድሕሪ እዚ እዋን ድማ ሩስያ ናብ ሶማል ኣቋሚታ ኣይትፈልጠን ኣብዚ እዋን እዚ ሩስያ ናብ ሃገራት ቀርኒ ኣፍሪቃን ቀይሕ ባሕርን ናይ ምምላስ ገዚፍ ድሌት ከም ዘለዋዩ ዝግለጽ ሬድዮ ኤረና ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ረቡዕ ፍጻሜታት መንግስት ኖርዌይ ኤርትራውያን ዝርከብዎም ካብ ሊብያ ዝተመልሱ ስደተኛታት ተዓቂቦምሉ ዘለው ኣብ ሩዋንዳ ዝርከብ ጊዜያዊ መጽንሒ ጋሾራ ንምሕጋዝ ዝውዕል ልዕሊ $5 ሚልዮን ከም ዝመደበ ገሊጹ እቲ መንግስቲ ነዚ ዝገለጸ ሚኒስትር ኣህጉራዊ ምዕባለን ምትሕጋዝን ዳግ ኡሊስተን ኣብ ሩዋንዳ ድሕሪ ዘካየደ ዑደት ናብ ማዕስከር ጋሾራ ኣብ ዝበጽሓሉ እዩ ንሱ ኖርዌይ ነቲ ጊዜያዊ መጽንሒ ትሕግዝ ዘላ ቀዳመይቲ ሃገር ምዃና ብምጥቃስ ኣብ ዝመጽእ ዓመታት ኣማይ ስደተኛታት ካብቲ ማዕስከር ናብ ኖርዌይ ክጣየሱ ምዃኖም ኣንፊቱ ብላዕለዋይ ኮሚሽን ስደተኛታት ሕቡራት ሃገራት ዝመሓደር ማዕስከር ጋሾራ ካብ ሊብያ ዝተመልሱ 189 ዜጋታት ኤርትራ ኢትዮጵያ ሱዳንን ሶማልን ብጊዜያውነት ዓቂቡ ይርከብ 79 ካብኣቶም ብዚኣላይ ዝተሰዱ ትሕቲ ዕድመ ቆልዕዮም እቲ ጊዜያዊ መጽንሒ ሙሉእ ብምሉእ ምስ ተዛዘመ ኣስታት 500 ስደተኛታት ክዕቅብ ምዃኑ ተሓቢሩ ጊዜያዊ መጽንሒ ጋሾራ ካብ ከተማ ኪጋሊ ኣስታት 40 ኪሎ ሜትር ርሒቑ ይርከብ ሩዋንዳ ኣብ ሊብያ ብሕማቅ ኩነታት ንዝርከቡ ኣስታት 30,000 ስደተኛታት ክትቅበል ከም እትኽእል እያ ትገልጽ እታ ሃገር ካብ እስራኤል ንዝተመልሱ ኤርትራውያን ስደተኛታት ግቡእ መሰላቶም ክትሕሉ ስለ ዘይከኣለት ብዘይ ሕጋዊ መንገዲ ናብ ዩጋንዳ ክሰግሩ ከም ዝተገደድዮም ዝጠቕሱ መራኸብ እትስሕብ ጃልባ ስዑድ ዓረብ ኣብ ቀይሕ ባሕሪ ብዕጡቓት ሖቲ ከም ዝተታሕዘት ንግስነት ስዑዲ ኣብ ዘውፅኦ መግለጺ ኣፍሊጡ እታ ጃልባ ዋንነት ደቡብ ኮርያ ዝኾነ ኣብ ኩዕታ ነዳዲ ዝዋፈር ግዙፍ ተንሳፋፊ ማሽን ኣብ ትስሕበሉ ዝነበረት እዋን ብሰንበት 17 ሕዳር ኣብ ደቡባዊ ክፋል ቀይሕ ባሕሪ ብጃልባ ብዝመፁ ዕጡቓት ከም ተጨወት እቲ መግለጺ ኣገንዚቡ ኣብዚ እዋን እዚ ሳይፍ ናብ ዝተባህለ ገማግም ባሕሪ የመን ተወሲዳ ምህላዋ ኣፈኛ ሰራዊት ስዑድ ዓረብ ኮሎኔል ቱርኪ አልማሊኪ ንማዕከናት ዜና ገሊጹ እንተኾነ ምስታ ጃልባ ተታሒዞም ዘለዉ ብዝሒ ባሕረኛታት ኣይጠቐሰን ሚኒስትሪ ጉዳያት ወፃኢ ደቡብ ኮርያ ብዝሃቦ መግለጺ ክልተ ዜጋታቱ ምስታ ጃልባ ከምዚ ተታሕዙ ኣፍሊጡ አልማስርያ ዝተባህለ ማዕከን ዜና ብወገኑ ኣቐዲመን ክልተ ተመሳሰልቲ ጀላቡ ስዑድ ዓረብ ብሑቲ ከምዚ ተታሕዛ ኣመልኪቱ ሑቲ ብዛዕባ ዘን ተታሒዘን ዝበሃላ ዘለዋ 3 ጀላቡ ስዑድ ዓረብ ብዝምልከት ዛጊት ወግዓዊ መግለጺ ኣይሃበን ኣብ ዱባይ ዝማእከሉ ፊውዥን ክለብ ዝተባህለ ቤት መስተ ንደቂ ኣንስትዮ ብመጠን ክብደተን ናጻ መስተ ይዕድል እቲ ኣብ በዓል 4 ኮኸብ ካስልስ አል ባርሻ ሆቴል ዝርከብ ቤት መስተን መዘናግዒ ማእከልን ንደቂ ኣንስትዮ ብመንጽር ዝተመዝናሉ ኪሎ ዝበዝሐ መስተ እዩ ዝጋብዘን
ናብቲ ቤት መስተ ዝመጸት ጓል ኣንስተይቲ ኣብቲ ኣፍ ደገ ካብ ዝተዳለወ ሚዛን ክብደታ ዝሕብር ትኬት ናሳሳይ ተረክቦሞ ብመጠን ክብደታ ዝሕብር ቁጽሪ ናብ ገንዘብ ተቐይሩ ምስ ዋግኡ ዝመጣጠን መስተ የቕርበላ ብመሰረት ትካል ዘውፅኡ ሕጊ ን1 ኪሎ ክብደት ኣካላት 1 ደርሃም እዩ 60 ኪሎግራም እትምዘን ጓል ኣንስተይቲ ተዓዋቲት 60 ደርሃም ወይ 15 ዩሮ ዝዋግኡ መስተ ትኸውን ማለት እዩ ምክትል ኣካየዲ ስራሕ ትካል ንጋዜጠኛታት ኣብ ዛባ ሓበሬታ ከምዘና ፈቃደኛታት ዘይኮና ደቂ ኣንስትዮ በቲ ንሳተን ዝህቦ ቃል ጥራይ ከይተመዝና ናጻ መስተ ከም ዝዕደለን ገሊጹ ንሱ ብተወሳኺ ዱባይ ማእከል መዘናግዕን መዕረፊታትን ስለ ዝኾነት ንሕና እውን ወርሓዊ ካብ ካልኦት ትካላት ፍልይ ዝበለ ነገራት ብምትእትታው ንዓማዊልና ኣብ ምሕጓስ ንርከብ ኣሎና ክብል ጠቒሱ እቲ ዝወሰዶ ተበግሶ ደቂ ኣንስትዮ ክብደተን ክውስኻን ዘይተደልየ ካሎሪ ክኽዝናን ዘተባብዕ ኣሉታዊ ስጉምቲ ክብሉ ነበርቲ ዱባይ ይነቕፉ ሚዛነን ንዘሰክፈን ደቂ ኣንስትዮ እወታዊ ኣመለኻኽታ ንኽህልወን ዝሕግዝ እዩ ዝብሉ እውን ኣለው እዚ ብሃፒ ኣወር ዝፍለጥ ንውሱን ሰዓታት ዝጸንሕ ኣብ ሓደ ቤት መስተ ዝተኣታተወ ናይ ንግዲ ሜላ ንኽብሪ ደቂ ኣንስትዮ ናብ ዕዳጋ ዘውረደ እዩ ክብላ ሓያሎ ተሓለቕቲ መሰል ደቂ ኣንስትዮ ይቃሞ ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሐሙስ ፍጻሜታት ኣብ ኤርትራ ብኣህጉራዊ ማዕከን ቆልዑ ዝተመወለ ክታበት ጸረ አንቅጺ ብደረጃ ሃገር ይውሃብ ኣሎ እቲ ካብ 15 ሕዳራት ሒዙ ብዞባ ማእከል ዝተበገሰ ሰፊሕ ሸፈነ ክታበት ጸረ አንቅጺ ክሳብ መወዳእታ ናይዚ ዓመት እዚ ኣብ መላእ ሃገር ክቕጽል እዩ ዩኒሴፍ ህይወት ዘድሕን እናተባህለ ዝግለጽ ዝተፈላለየ ክታበት ዝሓዘት ፍልይቲ ነፋሪት ኣብ መጀመርያ ወርሒ ጥቅምቲ ናብ ኤርትራ ብህፁፅ ምልኣኹ ይዝከር እቲ ብህፁፅ ዝተላእከ ክታበት 20,000 ኪሎ ዝምዘን ኮይኑ 4.3 ምዕቀን መድሃኒት ወይ ዶዝ ዘለዎን ንዝተፈላለየ ሕማማት ንምክልኻል ዘገልግልን እዩ ካብዚ እቲ ዝበዝሐ ኣብ ኤርትራ ግኑን ተርእዮ ኮይኑ ዘሎ ሕማም አንቅጺ ወይ መንንጃይትስ ንምክልኻል ዝሕግዝ ክታበት እዩ ኣብ ኤርትራ ንዝርከቡ ካብ 1 ክሳብ 29 ዓመት ዝዕድሚኦም 3 ሚልዮን ቆልዑን መንእስያትን ድማ በዚ ክሳድ ብምድራቕ ክሳብ ሞት ዘብፅሕ ሕማም ከይጥቅዑ ኣብ ምክልኻል ክዋፈር ምዃኑ ዩኒሴፍ ኣቐዲሙ ገሊጹ እዩ በዚ መሰረት ድማ ካብ ዝሓለፈ ሰሙን ጀሚሩ ዝካየድ ዘሎ ክታበት ጸረ አንቅጺ ብደረጃ ሃገር ይቕጽል ኣሎ ጸረ አንቅጽን ከም ቫይታሚን ኤን ዝኣመሰለ ክታበት ንምዕዳል ብደረጃ ሃገር ልዕሊ 650 ቀዋምን ተንቀሳቐስን ነቑጣታት ተዳልዩ ከም ዘሎ ሚኒስትሪ ጥዕና ኤርትራ ኣፍሊጡ ኣብ ምብራቕ ሱዳን ፖርት ሱዳን ኣብ መንጎ ቀቢላታት ቤን ዓምርን ሃደንደዋን ብዝተጓሃረ ግጭት ብውሕዱ 3 ሰባት ክሞቱን ከለዉ 24 ድማ ከም ዝቆሰሉ ማሕበር ሓካይም ተሃገር ገሊጹ ድሕርቲ ብ18 ሕዳር ዝተወልዐ ግጭት ኣብቲ ዞባ ሰዓታት እትኦቶ ክእወጅን ከሎ ፍሉይ ሓይሊ ሱዳን ናብቲ ከባቢ ከም ዝተላእከ ፖሊስ ሱዳን ኣረጋጊጹ እዚ ግጭት ኣሚን ዳውድ ዝተባሃለ ካብ ዓበይቲ ዓዲ ቀቢላ ቤን ዓምር ንዘካየዶ ጎስጓስ ካብ ቀቢላ ሃደንደዋ ድሕሪ ዝገጠሞ ተቃውሞ ከም ዝተወልዐ ነበርቲ እቲ ከባቢ ሓቢሮም ሃደንደዋ ኣብ ምብራቕ ሱዳን ዓብላሊ ቀቢላ ምዃኑ እዩ ዝግለጽ ኣብ ፖርት ሱዳን ናብ ወርሒ ነሓሰ ናይዚ ዓመት እዚ ኣብ መንጎ ቀቢላታት ቤን ዓምርን አልኑባን ተመሳሳሊ ግጭት ተኸሲቱ ምንባሩ ይዝከር ኣብ ማሕዳሪ ናይቲ ዞባ ነበር ጀነራል ቃስም ዓብደልፈረጅን ሓላፊ ጸጥታውን ነቲ ግጭት ንምቁፅጻር ቁልጡፍ ስጉምቲ ኣይወሰድኩምን ተባሂሎም ካብ መዝነቶም ከም ዝሰኣልዩ ኣይርስዓን ሕቡራት ኢማራት ዓረብን ኢትዮጵያን ወተሃደራዊ ስምምዕ ክገብራ ዝኽእለን መዘክር ከም ዝኸተማ ኣገልግሎት ዜና ኢማራት ሓቢሩ ነቲ ስምምዕ ብ19 ሕዳር ኣብ ዱባይ ዝኸተሙ ብወገን ኢትዮጵያ ሚኒስትር ምክልኻል ኣቶ ለማ መገርሳ ክኸውን እንከሎ ብወገን ኢማራት ድማ ሚኒስትር ዴታ ሚኒስትር ምክልኻል መሐመድ ቢን ኣሕመድ አልቦዋርዲን እዩ ዝርዝር ናይቲ ዝኸተመ መዘክር ኣይተሓበረን እቲ መዘክር ዝተኸተመ ጎኒ ጎንቲ ኣብ ዱባይ ዝካየድ ዘሎ መበል 16 ምርኢት ነፈርቲ እዩ ምርኢት ነፈርቲ ዱባይ ነፈርቲ ውግእ ሄሊኮፕተራትን ካልኦት ዓይነታት ነፈርትን ዝሸጣ ሃገራት ፍርያትን ንዕዳጋ ዓለም ዘላልያሉ ሓደ ካብ ዓበይቲ ማእከል ንግዳዊ ምርኢታት ዓለምና እዩ ኢትዮጵያ ሓይሊ ኣየራ ንምዕባይ ካብ ፈረንሳውን ነፈርቲ ውግእን ሄሊኮፕተራትን ንምሽማት ዘቕረበቶ ዝርዝር ኣብ ሰሙን እዚ ምቅልዑ ይፍለጥ ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ዓቢ ፍጻሜታት
ምምሕዳር ትራምፕ ናይ ዕቋም መሰሎም ንዝነፀጎም ኤርትራውያን ናይ ምጥራዝ መስርሕ ምጅማሩ ተረጋጊጹ በዚ መሰረት ኣብ ዝሓለፈ መዓልትታት ሓደ ኤርትራዊ ናብ ኤርትራ ከም ዝተሰጎውን ሬድዮ ኤረና ሓበሬታ ረኺባላ ቅድሚ 2 ዓመታት ናብ ኤርትራ ተሰጎ ኤርትራዊ ኣብ ግብፂ ማዕርፎ ነፈርቲ ካይሮ ድሕሪ ምብፅሑ ህይወቱ ከም ዘሕለፈ ዝዝከር እዩ ሕብረት ኤውሮጳ መብዛሕትኦም ኤርትራውያን ዝኾኑ ስደተኛታት ተዓቂቦምሉ ዝርከቡ ኣብ ሩዋንዳ ዝርከብ ግዝያዊ ማዓስከር ጋሾራ ዝውዕል 10 ሚልዮን ዩሮ ለጊሱ እቲ ሕብረት ነዚ ዝለገሰ ኮሚሽነር ልምዓትን ምትሕግጋዝን ናይቲ ሕብረት ነቨን ሚሚካ ኣብ ሰሙን እዚ ናብቲ ማዓስከር ድሕሪ ምብፅሑ እዩ እቲ ተለጊሱ ዘሎ ገንዘብ ነቲ ኣብ ትሕቲ ላዕለዋይ ኮሚሽን ስደተኛታት ሕቡራት ሃገራት ዝመሓደር ማዓስከር ኣብ ድሕነት ስደተኛታት ቀረባትን ካልእን ንምምላእ ዝዓለመ ምዃኑ ተገሊጹ أقدم እውን መንግስቲ ኖርዌይ 15 ሚልዮን ዶላር ንተመሳሳሊ ዕላማ ምልጋሱ ተገሊጹ እዩ ካብ ከተማ ኪጋሊ 14 ኪሎ ሜትር ርሒቑ ኣብ ዝተደኮነ ጋሾራ ግዝያዊ መጽንሒ ካብ ሊብያ ዝተመልሱ መብዛሕትኦም ዜጋታት ኤርትራ ዝኾኑ 189 ስደተኛታት ብግዝያውነት ተዓቂቦምሉ ይርከቡ 79 ካብኣቶም ብዘይኣላይ ዝመጹ ትሕቲ ዕድመ ቆልዕዮም هذه إذاعة إرنا هنا إذاعة إرنا الدولية